ዝኸበርኩም ተዓዘብቲ፣ ንሎሚ ረቡዕ ምሸት ዝተዳለወ ዜና ውሽጢ ሃገር መልክዖም ሒዝና ቀሪብና ኣለና። ከምቲ ልሙድ ብቐንዲ ነጥብታት ዜና ክንፍልም። ተራን ኣበርክቶን ሞያውያን ደቂ ኣንስትዮ ኣብ ዕቃበ ቅርሲ ተመጒሱ። ኣብ መንደፈራ ንቕሓት ህዝቢ ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ተዋሂቡ። ማሕበር መምህራን ዞባ ደቡብ ኣብ ዓረዛ ኣብ ሞያዊ ስነ ምግባር ዘተ ርክብ ኣካይዱ። ኤውሮጳዊ ሕብረት ግሪክ ሶርያውያን ስደተኛታት ክትዓግት ደገፍ ከም ዝገብር ሓቢሩ። ሰሜን ኮርያ ገዚፍ ወተሃደራዊ ልምምድ ከም ዘካየደት ተገሊጹ። ኢራን ቫይረስ ኮሮና ኣብ ልዕሊ ፍርያት ነዳድን ጋዝን ኣሉታዊ ጽልዋታት ከም ዘየስዓበ ሓቢራ። ተራን ኣበርክቶን ሞያውያን ደቂ ኣንስትዮ ኣብ ዕቃበ ቅርሲ ብክኢላታትን መሳርሕቶምን ተመጒሱ። ወኪል ኤሪና ኢብራሂም ዑመር ዘዳለዎ ጸብጻብ ኣዜብ ብርሃነ ከተቕርቦ እያ። ተራን ኣበርክቶን ሞያውያን ደቂ ኣንስትዮ ኣብ ዕቃበ ቅርሲ ብሓፈሻ ኣብ ጥንታዊ ወደብ ኣዱሊስ ኣብ ዝሰላሰል ዘሎ ናይ ድህሰሳ፣ ኩዕታን ጽገናን ንጥፈታት ድማ ብፍላይ ተመጒሱ። ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ንኤሪና ኣብ ዝሃበቶ ርእይቶ፣ ደቂ ኣንስትዮ ኣብ ዝተፈላለየ መድረኻት ሓርነታዊ ቃልሲ ዝነበረን ኣድማዒ ኣበርክቶ፣ ድሕሪ ናጽነት ብዝተደለበ ተመክሮ ሞያን ፍልጠትን ተደሪዑ፣ ኣብ ዝተፈላለየ መደባት ልምዓት ተሳትፎአን እናበረኸ ምምጽኡ ዘሐጉስ ምዃኑ ገሊጻ። እዘን ደቂ ኣንስትዮ እዚ ኣብ ኩሉ ብሞያአን ዝሰርሓ፣ ንሞያአን ዘኽብራ ስለ ዝኾና፣ ኣብ ኩዕታ ኣዱሊስ ዝለዓለ ተራን ተሳታፍነት ኣለወን። ተሳታፍነት ደቂ ኣንስትዮ ኣብ ሞያ ስነ ጥንቲ ካብቲ ዝምስጦ ምዕባለ ከም ዝኾነ ዝሓበረ ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መድህን ብወገኑ፣ ንኹሉ መሰናኽላትን ክሊማን ባህሪ ናይቲ ሞያን በዲሀን ዝገብርኦ ዘለዋ ኣበርክቶ ዘሐብን ምዃኑ ኣብሪሁ። ናይ ደቂ ተባዕትዮ ጥራይ ዓውዲ ከም ዘይኮነ፣ ደቂ ኣንስትዮ እውን ኣብዚ ዓቢ ስራሕ፣ ምስ ኩሉ ብድሆ ናይ ክሊማን ክብደት ናይቲ ባህሪ ናይ ስነ ጥንቲ መጽናዕትን ነዚ በዲሀን፣ ጎኒ ጎኒ እቲ ኣሕዋተን ደቂ ተባዕትዮ ዝገብርኦ ዘለዋ ኣበርክቶ፣ እዚ ሓደ ካብቲ ክምስገን ዘለዎ እዩ፣ ክተባባዕ ዘለዎ እዩ። ሓላፊ ጨንፈር ባህሊ ዞባ ሰሜናዊ ቀይሕ ባሕሪ ኣቶ ዮሃንስ ገብረየሱስ ብወገኑ፣ ምስ ዝተፈላለዩ ሰብ ተመክሮ ክኢላታት ይዋስኣ ብምህላወን፣ ኣብ ሞያዊ ኣበርክቶአን ሓጋዚ ምዃኑ ብምግላጽ፣ እቲ ብደቂ ተባዕትዮ ጥራይ ተባሒቱ ዝጸንሐ ሞያዊ ስነ ጥንቲ እናተደፍረ ይመጽእ ከም ዘሎ፣ እዚ ኸኣ ኣብ ገስጋስ ምዕሩይ ተሳትፎ ናቱ ብልጫ ከም ዘለዎ ኣረዲኡ። ደቂ ኣንስትዮ ኣብቲ ሕብረተሰብ እውን ጽቡቕ ጌረን ስለ ዝፈልጥኦ ነቲ ሕብረተሰብ ባህሉ፣ መንነቱ፣ ታሪኹ፣ ባህሉን ታሪኹን መንነቱን ኣብ ምዕቃብ እውን ዝለዓለ ተራ ኣለዎም። ካልእ እውን ኣብዚ ናይ ኢትኖግራፊክ ኢንፎርሜሽን ወይ ከዓ ነዚ ሓበሬታ ናይ ህዝቢ ኣብ ምእካብ እውን ኣብ 2014 ዝገበርናዮ ነይሩ፣ ዝለዓለ ተራ ናይ ደቂ ኣንስትዮ እዩ ነይሩ ማለት እዩ። ኣብዚ ኩዕታ ዝካየድ ዘሎ ሕጂ እውን ኣብ በዓል ኣዱሊስ ፕሮጀክት እንድሕር ርኢናዮ ናተን ዝለዓለ ተራ ኣለወን። ኣብ ኩሉ ተዋሂደን ምስ ደቂ ኣንስትዮን ምስ ወጻእተኛታትን ሓንሳብ ኮይነን ዝለዓለ ናይ ምስራሕ እጃም የበርክታ ኣለዋ። እተን ሞያውያን መንእሰያት ደቂ ኣንስትዮ ብግደአን ከምቲ ኣብ መዳይ ትምህርቲ ተጣጢሑ ዘሎ ዕድላት፣ ኣብ ግብራዊ ስራሕ እውን ብተመሳሳሊ እቲ ዕድላት እናሰፍሐን እናተረጋገጸን ይመጽእ ከም ዘሎ ብምሕባር፣ ጸጋታት ሃገር ብግቡእ ኣብ ጥቕሚ ህዝቢ ንምውዓል ዝሰላሰሉ ዘለዉ መደባት ንምዕዋት ካብኣተን ዝሕተት ንምምላእ ድልውነተን ኣረጋጊጸን። ኣብዚ ናይ ቅርሲ ወይ እዚ ናይ መጽናዕቲ ስነ ጥንቲ ከም ኣብነት እንድሕር ወሲድና፣ እቲ ዝነበረ ቁጽሪ ናይ ደቂ ኣንስትዮ ውሕድ ኢሉ እዩ ነይሩ። ዋላ ከምዚ ዘይድፈር ዓይነት ነይሩ፣ በረኻ ምኻድ ገለ ተባሂሉ እዩ ዝእመነሉ ነይሩ። ኣብዚ ሕጂ እዋን እንድሕር ርኢና፣ እተን ዝበዝሓ ኣብቲ ዓውዲ ዝነጥፋ ዘለዋ ወይ በቲ ዓውዲ ዝምረቓ ዘለዋ፣ እቲ ቁጽሪ ደቂ ኣንስትዮ እንድሕር ርኢና እንዳወሰኸ ከይድ ኣሎ። እቲ ሃብቲ፣ እቲ ጸጋታት ናይ ኤርትራ ኣዝዩ ብዙሕ ዘይተበርበረ ስለ ዘሎ፣ ካብቲ ኮሌጅ ምስ ወጻኻ ኸኣ ናብቲ ግብሪ ክትከይድ ወይ ከኣ ናብቲ ተመክሮ ንኽትከይድ ከኣ እቲ ባይታ ኸኣ ኣብዚ ሕጂ እዋን ይጀማመር ኣሎ። ብዓቢኡ ዓበይቲ ፕሮጀክትታት ኣሎ። ቅድሚ ሕጂ ደቂ ኣንስትዮ ተሳቲፈንኦ ዘይፈልጣ ወይ ውሑዳት ደቂ ኣንስትዮ ዝነበረ፣ እቲ ቁጽሪ ናይ ደቂ ኣንስትዮ እንዳወሰኸ ከይድ ኣሎ። ሕጂ ብግብሪ የርኢ ኣሎ ማለት እዩ። ኣብ ጥንታዊት ወደብ ኣዱሊስ ኣብ ድህሰሳ፣ ኩዕታን ጽገናን ዘተኮረ ብገጻት ዝተኸፋፈለ ንጥፈታት ይካየድ ከም ዘሎ ይፍለጥ። ክብርታት ሕብረተሰብ ኣብ ምንካይ ገበናትን በደላትን ብሓፈሻ፣ ኣብ ምግታእ ዘይስነ ምግባራዊ ተርእዮታት ድማ ብፍላይ ልዑል ኣስተዋጽኦ ስለ ዘለዎ፣ ህዝቢ ልዕልና ሕጊ ኣብ ምኽባር ብንቕሓት ክዋሳእ ኣዛዚ ፖሊስ ዞባ ደቡብ ኣዘኻኺሮም። ኮሎኔል ዘሚካኤል ተኽሊያ ብ3 መጋቢት ምስ ነበርቲ ንኡስ ዞባ መንደፈራ ኣብ ዘካየዶ ርክብ፣ ዝፍጸሙ ገበናትን በደላትን ካብ ዓይኒ ህዝቢ ዝተኸወሉ ስለ ዘይኮኑ፣ ገበነኛታት ኣብ ቅድሚ ሕጊ ንምቕራብ ህዝቢ ምስ ፖሊስ ዝገብሮ ምትሕብባር ክሕይል፣ ወለዲ ድማ ኣብ ምክትታልን ምእራምን ደቆም ሓላፍነታዊ ስጉምትታት ክወስዱ ክወስዱ ኣተሓሳሲቦም። ኣብ 2019 ኣብ ንኡስ ዞባ መንደፈራ ዝተፈላለየ ደረጃታት ዘለዎም 110 ሓደጋታት ከም ዘጋጠመ፣ ከም ውጽኢቱ ድማ ሰለስተ ዜጋታት ክሞቱ እንከለዉ 54 ከም ዝቖሰሉ ብምብራህ ድማ፣ ምጥሓል ኣብ ክፉት ዲጋታት ካብቶም ገኒኖም ዝተራእዩ ሓደጋታት ብምንባሮም ጥንቃቐ ክግበር ጸዊዑ። ኣብ መወዳእታ ኮሎኔል ዘሚኪኤል ሓሓሊፉ ዝረአ ናይ ምትምያን ገበናት ስለ ዘሎ፣ ህዝቢ ኣብ ዕድግን መሸጣታትን ጥንቃቐ ከዘውትርን ብዝምልከቶም ኣካላት ንዝወሃብ ሓበሬታ ብግቡእ ክከታተልን መኺሩ። ተሳተፍቲ ድማ ፖሊስ ምቁጽጻሩ ብምሕያል ቅልጡፍ ስጉምትታት ክወስድ፣ ኣብያተ መስተ ገደብ ሰዓታት ከኽብራ ምክትታል ክግበረለን፣ ኣብ ኣብያተ ትምህርቲ ድማ ቀጻሊ ጎስጓሳትን ኣስተምህሮታትን ሕጊ ክድፍኣሉ ዝብሉ ርእይቶታት ኣቕሪቦም። ሃገራዊ ማሕበር መምህራን ጨንፈር ዞባ ደቡብ ምስ መምህርን ንኡስ ዞባ ዓረዛ ኣብ ብቕዓት ምሕደራ ክፍልን ሞያዊ ስነ ምግባርን ዘተየ ርክብ ብ29 ለካቲት ኣካይዱ። ኣቦ ወንበርቲ ጨንፈር መምህር ተኸስተ እያሱ ኣብ ዝሃቦ መብርሂ፣ ማሕበር ዓቕሚ ኣባላቱ ንምዕባይ ኣብ ዝሓለፈ ሰለስተ ዓመታት ዘሰላሰሎ ዓበይቲ ንጥፈታት ድሕሪ ምግላጽ፣ መምህራን ካብቲ ማሕበር ንዝረኽብዎ ረብሓ ተገንዚቦም ክውደቡ ኣዘኻኺሩ። ኣብ መስርሕ ምምሃርን ምስትምሃርን ሞያዊ ስነ ምግባር፣ ጽፉፍ ምሕደራ ክፍሊ፣ ከምኡውን መምርሕታትን ትግባሪኡን ኣብ ዝብሉ ዛዕባታት መብርሂ ክወሃብ እንከሎ፣ ምስ ሰዓታት ስራሕ ዝቃነ ውጥን ምዕባለ ቤት ትምህርቲ ንምምዕባልን ሞያዊ ብቕዓት መምህራን ንምጉልባትን፣ ከምኡውን ንባህላዊ ብዙሕነት ሕብረተሰብ ዘማእከለ ስርዓት ኣመሃህራ ንምውናንን ጻዕሪ ከም ዝግበር ተገሊጹ። ሓላፊ ትምህርቲ ንኡስ ዞባ ዓረዛ መምህር ተስፋ ህይወት ወልዴ ጊዮርጊስ ብወገኑ፣ እቲ ኣስተምህሮ ብዓይነቱን ኣቀራርባ ትሕዝቶኡን ኣብ መስርሕ ምምሃርን ምስትምሃርን ሓጋዚ ተራ ከም ዘለዎ ብምጥቃስ፣ ተሳተፍቲ ብሓፈሻ፣ ዳይረክተራትን ሱፐርቫይዘራትን ድማ ብፍላይ ኣብ ኣብያተ ትምህርቶም ክሰርሑሉን ኣብ ንሓድሕዶም ተመክሮ ክለዋወጡሉን ኣተሓሳሲቦም። ኣብ ንኡስ ዞባ ቆሮራ ምጥርናፍ ዓድታትን ምጽጋን ጽርግያታትን ዝምስገን ስራሕ ከም እተሰላሰለ ኣመሓዳርቲ ንኡስ ዞባ ኣቶ እድሪስ ዓሊ መሓመድ ገሊጾም። ንኤሪና ኣብ ዝሃቦ ሓበሬታ ኣቶ እድሪስ ኣብዚ ዓመት እዚ ብምትሕብባር ህዝቢ፣ ሰራሕተኛታት መንግስትን ሰራዊትን ከም እተሳለጠ ማእቶታዊ ንጥፈታት ልዕሊ 200 ኪሎ ሜትር ንውሓቱ ንምምሕዳራት ከባቢ ዘራኽብ ጽርግያታት ማለት ጽርግያ እማህሚመ ጉረይቶ፣ ፋሕ ብሌቓት፣ ሓጥረት ከምኡውን ጽርግያ እማህሚመ ቀብሪ ወእት ኣራህ ከም እተጸገነ ኣብሪሆም። ህዝቢ ዝተማልአ ማሕበራዊ ኣገልግሎታት ንኽረክብ ምጥርናፍ ዓድታት መሰረታዊ ምዃኑ ዝሓበረ ኣቶ እድሪስ፣ በዚ መሰረት ግልዕን ጠሮባን ኣብ ኣራግ፣ ካልኦት ዓድታት ድማ ኣብ ሓሊበትን ሕሽክብን ክጥርነፋ ምስ ህዝቢ ብምርድዳእ እቲ መደብ ኣብ ምትግባር ከም ዝርከብ ኣፍሊጡ። ህዝቢ ስሩዕ ኣገልግሎት መጓዓዝያ ሓራት ንኽረክብ ምስ ዝምልከቶም ኣካላት ከም እተዘራረብሉ፣ ናብ እማህመሚ ዝወስድ ቀንዲ መስመር እንተተጸጊኑ ድማ ኣገልግሎት ከም ዝረኽቡ ከም እተሓበሮም ዝጠቐሰ ኣቶ እድሪስ፣ ነቶም ልዑል ታሪፍ ዘኽፍሉ ሰብ መካይን ንምቁጽጻር ብደረጃ ንኡስ ዞባ ኮሚቴ ቆይማ ከም ዘላ ገሊጹ። ኣመሓዳሪ ንኡስ ዞባ ቆሮራ ኣቶ እድሪስ ዓሊ ኣብ መወዳእታ፣ ኣብ ኩሉ ከባቢታት ኣብያተ ትምህርቲ ተዘርጊሑ ክነሱ፣ ተሳታፍነት ተምሃሮ ግን ኣዝዩ ትሑት ስለ ዘሎ፣ ዝምልከቶም ኣካላት ብሓፈሻ፣ ወለዲ ድማ ብፍላይ ልዑል ኣቓልቦ ክህብዎ ተማሕጺኑ። ኣብ ዞባ ማእከል ብኣጋጣሚ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብሃማደኤ ዝተወደበ ህሉው ኩነታት ኤርትራን ተራ ደቂ ኣንስትዮን ዘርእስቱ ሰሚናራት ካብ ምምሕዳራት ንኡስ ዞባታት፣ ሚኒስትርታትን ትካላት መንግስትን ዝተዋጽኣ ደቂ ኣንስትዮ ይካየድ ኣሎ። ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዘስምዓቶ መኽፈቲ ቃል፣ ንትርጉም ምኽባር 8 መጋቢትን እተመሓላልፎ መልእኽትን ብምጥቃስ፣ እቲ ብጉጅለ ሞያውያን መንእሰያት ደቂ ኣንስትዮ ዝወሃብ ዘሎ መግለጽታት፣ ኣብ ታሪኽ ብረታዊ ቃልስን ምኽባር ልኡላውነትን ኤርትራውያን ደቂ ኣንስትዮ ንዘበርክትኦ ልዑል ተራ ዘብርህ፣ ከምኡውን ተኣትዩ ዘሎ ሓድሽ መዋእል ሒዝዎ ዝመጽእ ዕድላትን ብድሆታትን ዘነጽር እዩ። እተን ሞያውያን መንእሰያት ኣብ መወዳእታ፣ ክብርታት ሕብረተሰብ ኣብ ምዕቃብ፣ ቀጻልነት ሰንሰለት ወለዶታት ኣብ ምውሓስ፣ ከምኡውን ሃገራዊ መንነት ኣብ ምስራጽ ተራ ኤርትራውያን ደቂ ኣንስትዮ ወሳኒ ስለ ዝኾነ፣ ንቑሕ ተሳትፈአን ከዕዝዛ ተላብየን። ኣብ ዞባ ማእከል ጽምብል 8 መጋቢት ንምልኣት ኣግእዞና ጠመተና ንቕድሚት ብዝብል ቴማ ብዝተፈላለየ መሰናድኦታት ክሳብ 8 መጋቢት ክቕጽል እዩ። ኣብ ከተማ ዓሰብ ንኣስታት 30 ግዳያት ኣእምሮኣውን ምዕባለኣውን ስንክልና ሞያዊ ስልጠናታት ተዋሂቡ። እቲ ስልጠና ስእልን ስራሓት ላኻን ከም ዘጠቓልል ክፍለጥ ተኻኢሉ ኣሎ። ኣካያዲት ስራሕ ቤት ጽሕፈት ማሕበር ኣእምሮኣውን ምዕባለኣውን ስንክልና ዞባ ደቡባዊ ቀይሕ ባሕሪ ወይዘሮ ተመስገን ሃይለ ኣብ ዝሃበቶ ሓበሬታ፣ እቲ ስልጠና ኣካል ናይቲ ዓቕምን ተሳትፎን ናይቶም ዜጋታት ንምዕባይ ዝካየድ ዘሎ ጻዕሪ ከም ዝኾነ ገሊጻ። ወለዲ ንስንኩላን ደቆም ኣብቲ ተራሒ ዘሎ ናይ ምንቕቓሕን ምምዕባል ኣእምሮን ንጥፈታት ከሳትፍዎም ዝግበር ጻዕሪ ዝምስገን እኳ እንተኾነ፣ ገና ዝተርፉ ስለ ዘይተሳእኑ ግን ተጠቀምቲ ክኾኑ ኣዘኻኺራ። ክቡራት ተዓዘብትና፣ ድሕሪ ዝሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምክትታልኩም ትቅጽሉ ደጊምና ብኽብሪ ንዕድም። ኤውሮጳዊ ሕብረት ግሪክ ናብ ካልኦት ሃገራት ኤውሮጳ ንዝሰግሩ ሶርያውያን ስደተኛታት ክትዓግት ናይ 700 ሚልዮን ኤሮ ደገፍ ከም ዝገብር ሓቢሮም። እቲ ሕብረት ፍርቂ ናይቲ ክወሃብ ተወጢኑ ዘሎ ፋይናንስያዊ ደገፍ ብቕልጡፍ ከም ዝትግበርን ብቐጥታ ኣብ ምፍታሕ ናይቲ ተፈጢሩ ዘሎ ተርእዮ ከም ዝውዕልን ኣፍሊጡ ኣሎ። ኤውሮጳዊ ሕብረት ቱርኪ ምስ ሃገራት ኤውሮጳ ዘራኽባ ዶባት ድሕሪ ምኽፋታ ግሪክ ዋሕዚ ስደተኛታት ንምዕጋት ንእተካይዶ ዘላ ጻዕሪ ንምሕያል ኩሉ መዳያዊ ደገፍ ከም ዝገብር እዩ ክገልጽ ጸኒሑ። ኣብ ዶባት ግሪክ ንዝካየድ ዘሎ መስርሕ ምዕጋት ስደተኛታት ንምዕዋት ብቐዳምነት ከም ዝሰርሕ ዝሓበረ ኤውሮጳዊ ሕብረት፣ ኣብ ዶባት ካልኦት ሃገራት ኤውሮጳ እውን ድሩዓት መካይንን ሄሊኮፕተራትን ዘጠቓልል ወሰኽ ሰራዊት ከም ዝገበረ ኣፍሊጡ ኣሎ። እቲ ሕብረት ቱርኪ ዶባታ ብምዕጻው ስደተኛታት ክትዓግት 1 ቢልዮን ኤሮ ሓገዝ ንምግባር ዘውፅኦ መደብ ብፕረዚደንት ጣይብ ኤርዶጋን ተቐባልነት ከም ዘይረኸበ ተገሊጹ። ኣብ 2016 ንተመሳሳሊ ዕላማ ኣብ መንጎ ቱርክን ኤውሮጳዊ ሕብረት ዝተበጽሐ ናይ 6 ቢልዮን ኤሮ ስምምዕ ዛጊት ተግባራዊ ከም ዘይኮነ ጸብጻባት ይጠቕሱ። ብመሰረት ጸብጻባት ሕቡራት ሃገራት ቱርኪ ዶባታ ድሕሪ ምኽፋታ ኣስታት 20,000 ሶርያውያን ስደተኛታት ናብ ካልኦት ሃገራት ኤውሮጳ ሰጊሮም ኣለዉ። ኤውሮጳዊ ሕብረት ቱርኪ ኣብ ሶርያ እተካይዶ ንዘላ ወተሃደራዊ ስርሒት ድሕሪ ምቅዋሙ እቲ ሃገር ንዶባታ ክፉት ከም ዝገበረቶ ዝፍለጥ እዩ። ሰሜን ኮርያ ወተሃደራዊ ዓቕማ ንምጉልባት ኣብ ሳልስቲ እዚ ገዚፍ ወተሃደራዊ ልምምድ ከም ዘካየደ ተገሊጹ። ኣብቲ ኣሽሓት ወተሃደራት ከም እተሳተፍዎ ዝጥቀስ ዘሎ ልምምድ ናይ ሓጺር ርሕቀት ፈተነ ሚሳይል እውን ከም እተኻየደ ተፈሊጡ። እዚ ዝግለጽ ዘሎ ሰሜን ኮርያ ብ1 መጋቢት ሚሳይል ክኸውን ከም ዝኽእል ዝተገልጸ ክልተ ፈተነታት ከም ዘካየደት ደቡብ ኮርያ ድሕሪ ምሕባራ እዩ። እዚ ጽዑቕ ወተሃደራዊ ምንቅስቓስ ነቲ ክሃድእ ተስፋ ተነቢሩሉ ዝጸንሐ ቅልውላው ሓውሲ ደሴት ኮርያ ከጋዶ ከም ዝኽእል ተዓዘብቲ ይእምቱ። ኣሜሪካን ሰሜን ኮርያን ነቲ ቅልውላው ንምህዳእ ካብ 2018 ክሰርሓ እኳ እንተጀመራ ዛጊት ዓገባዊ ውጽኢት ከም ዘይተረኽቦ እዩ ዝግለጽ። ኢራን ለብዒ ቫይረስ ኮሮና ኣብ ልዕሊ ፍርያት ነዳድን ጋዝን ኣሉታዊ ጽልዋታት ከም ዘየስዓበ ሓቢራ። ሚኒስትሪ ጸዓት ኢራን ሃገሩ ብሰንኪ ሕማም ኮሮና ኣብ መጠን ፍርያት ነዳዲ ይኹን ጋዝ ከም ዘየጉደለት እዩ ትማሊ 3 መጋቢት ኣብ ዘውፅኦ መግለጺ ኣረዲዩ። ይኹን እምበር በቲ ሕማም ዝሞቱ ኢራናውያን ናብ 77 ክድይቡ እንከለዉ ልዕሊ 2300 ድማ ተለኺፎም ከም ዘለዉ ተሓቢሮም። ኣብ ልዕሊ ኢራን ተደጋጋሚ እገዳታት ከጽንዕ ዝጸንሐ ፕሬዚደንት ኣሜሪካ ዶናልድ ትራምፕ ኢራን ፈቓደኛ ምስ እትኸውን ሃገሩ ነቲ ሕማም ኣብ ምግታእ ክትተሓጋገዝ ድልውቲ ምዃና ገሊጹ ኣሎ። ይኹን እምበር ሚኒስተር ጉዳያት ወጻኢ ኢራን ብፕሬዚደንት ትራምፕ ኣብ ዝቐረበ ሓሳብ ዘለዎ ዕቃበታት ብምግላጽ ነጺግዎ ኣሎ። ቫይረስ ኮሮና ኣብ ኣሜሪካ እውን ልዕሊ 100 ሰባት ከም ዝለኸፈን ሽዱሽተ ካብኣቶም ከም ዝሞቱን ይግለጽ። በዚ ኣብ ልዕሊ 70 ሃገራት ተላቢዑ ዘሎ ሕማም ብደረጃ ዓለም ልዕሊ 90,000 ሰባት ከም እተለኽፉ ክረጋገጽ እንከሎ ልዕሊ 3200 ድማ ከም ዝሞቱ ጥዕናዊ ጸብጻባት ይሕብሩ። ምስ ኣሜሪካ ስምምዕ ሰላም ከም ዝፈረመ ክግለጽ ጸንሐ ጉጅለ ጣሊባን ኣብ 13 ወተሃደራዊ መዓስከራት ኣፍጋኒስታን መጥቃዕቲ ከም ዘካየደ ተቓሊሖም። በዚ ናይ ትማሊ 3 መጋቢት መጥቃዕትታት ብውሑዱ ሸውዓተ ወተሃደራት ኣፍጋኒስታን ከም እተቐትሉ እዩ ተገሊጹ። ጣሊባን መንግስቲ ኣፍጋኒስታን ቀይድዎም ንዘሎ ኣባላቱ ምስ ዘይለቆም ዳግማይ መጥቃዕቲ ከም ዘካይድ ምግላጹ ይርሳዕን። እቲ ዕጡቕ ጉጅለ ዘቕርቦ ዘሎ እስራቱ ናይ ምፍታሕ ሕቶ ኣካል ናይቲ ምስ ኣሜሪካ ዝኸተሞ ስምምዕ ሰላም ከም ዝኾነ እዩ ዝሕበር። እንተኾነ ግና መንግስቲ ኣፍጋኒስታን እስራት ናይ ምፍታሕ መደብ ከም ዘይብሉ ድሕሪ ዝተበጽሐ ስምምዕ ሓቢሩ እዩ። በዚ ድማ እቲ ታሪኻዊ ተባሂሉ ክጥቀስ ዝጸንሐ ስምምዕ ኣብ ሓደጋ ክኣቱ ከም ዝኽእል ተንተንቲ ስግኣቶም ክገልጹ ጸኒሖም ኣለዉ። እቲ ዝተኸተመ ስምምዕ ኣሜሪካ ኣብ ኣፍጋኒስታን ኣዋፊራቶም ንዘላ ወተሃደራታ ኣብ ውሽጢ 14 ኣዋርሕ ክተውፅእ፣ ጣሊባን ድማ ዘካይዶ መጥቃዕትታት ደው ከብል ዝብል ነጥብታት ዝሓቆፈ እዩ። ኣብ ኣፍጋኒስታን ንልዕሊ 18 ዓመታት ብዝቐጸለ ውግእ ህይወት ዓሰርተታት ኣሽሓት ኣፍጋናውያን ከም ዝጠፍአን ጸጥታዊ ኩነታት እታ ሃገር ናብ ዝተሓተ ደረጃኡ ከም ዝወረደን ጸብጻባት ይገልጹ። ኣብ ሳልስቲ እዚ ኣብ መንጎ ወተሃደራት ዲሞክራሲያዊት ሪፓብሊክ ኮንጎን ዕጡቓት ጉጅለታትን ብዝተወልዐ ግጭት ካብ ክልቲኦም ወገናት ብውሕዱ 20 ሰባት ተቐቲሎም። በቲ ኣብ ሰሜናዊ ምዕራብ እታ ሃገር ዝተወልዐ ግጭት ዓሰርተታት ከም ዝቖሰሉን ጸጥታ ናይቲ ከባቢ ከም ዘንቆልቆለን ናይ ቀረባ ተዓዘብቲ ሓቢሮም። ኣብቲ ከባቢ ኣብ ውሽጢ ዝሓለፈ ክልተ ዓመታት ብተመሳሳሊ ግጭት ልዕሊ 700 ሰባት ህይወቶም ከም ዝሰኣኑ ጸብጻባት ሕቡራት ሃገራት የመልክቱ። ብዘይካዚ በቲ ግጭት ኣስታት ፍርቂ ሚልዮን ዜጋታት ናብ ውሽጢ ዓዶምን ጎረባብቲ ሃገራትን ከም እተመዛበሉ ይግለጽ። ኣብ መንጎ ወተሃደራት ኮንጎን ዕጡቓትን ዝካየድ ውግእ ኣብታ ሃገር ንዘሎ ቀቢላውን ሃይማኖታውን ፍልልይ ዝመንቀሊኡ ግጭት ኣጋዲድዎ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ናይ መወዳእታ ዜና። ኣብ ሳልስቲ እዚ ኣብ ሰፊሕ ክፋል ብራዚል ዝተኸስተ ሓደጋታት ዕለቕለቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። በቲ ሓደጋ ብውሕዱ 12 ሰባት ከም ዝሞቱን ኣብ ልዕሊ ንብረት ከቢድ ክሳራ ከም ዝሰዓበን ሰብ መዚ ሲቪላዊ ድሕነት ብራዚል ሓቢሮም። ኣስታት 20 ሚልዮን ህዝቢ ዝነብረላ ንግዳዊት ከተማ ሳኦ ፓውሎ በቲ ባህርያዊ ሓደጋ ሕልፊ ካልእ ከባቢታት ተሃስያ ከም ዘላ ተፈሊጡ ኣሎ። ዝኸበርኩም ተዓዘብትና፣ ሎሚ ምሸት ዝተዳለወ ዜና ተፈጺሙ ኣሎ። ብሩኽ ምሸት። ሰላም፣ ከመይ ተምስዩ ክቡራት ተዓዘብቲ? ኣብ ዙር ሩዋንዳ 2020 ብምስታፍ ዓበይቲ ዓወታት ዘመዝገበት ሃገራዊት ጋንታ ቅድድም ብሽክለታ ኤርትራ ሎም ረቡዕ ኣብ ሰዓታት ቅድሚ ቀትሪ ናብ ሃገራ ተመሊሳ። ነዛ ሃገራዊት ጋንታ ኣብ ኣህጉራዊ መዓርፎ ነፈርቲ ኣስመራ ንምቕባል ከኣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ኣብ ኮሚሽን ባህልን ስፖርትን ኤርትራ ሓላፊ ምክትታል ሃገራውያን ፌደሬሽናትን ኮሚቴ ኦሎምፒክን ፓራኦሎምፒክን ኤርትራ ኮሎኔል ሰሎሞን ስዩምን ፕሬዚደንት ሃገራዊ ፌደሬሽን ቅድድም ብሽክለታ ኤርትራ ኣቶ ተወልደ ዮሃንስን ኣባላት ፈጻሚት ኣካል ናይቲ ፌደሬሽን ተረኺቦም ነይሮም። ሕቋፍ ዕምበባ ብምብርካት ድማ ተቐባቢሎማ። ኣባላት ናይዛ ሃገራዊት ጋንታ ኤርትራ፣ ሓለቓ ሃገራዊት ጋንታ ኤርትራ ሲራክ ተስፎም፣ ናትናኤል ተስፋጽዮን፣ ሄኖክ ሙሉብርሃን፣ ዳዊት የማነን መሓሪ ተወልደን እዮም። ኣምባሳደር ዘመደ ተኽለ ነታ ጋንታ ኣብ ዘስምዖ ቃል፣ እታ ጋንታ ኣብቲ ውድድር ከም ትጽቢት ዝተገብረላ ኣንጸባሪቓ ከም ዝተመልሰት፣ እዚ ኸኣ ሳላ ጻዕርን ተወፋይነትን ኣባላታ ምንባሩ ብምጥቃስ፣ ህዝቢ ኤርትራ ብሓፈሻ ኣፍቀርቲ ስፖርት ከኣ ብፍላይ በዚ ዝተረኸበ ዓወታት ዕጉባት ምዃኑ ገሊጹ። ኣሰልጣኒ ሃገራዊት ጋንታ ኤርትራ ኣቶ ሳምሶም ሰሎሞን እውን ብግዲኡ፣ ውድድር ኣዝዩ ከቢድ ምንባሩ፣ ኣብቲ ዙር ድማ ብዓለም ደረጃ ክሳብ ዓበይቲ ዝኾና ክለባት ከም ዝተሳተፋ ብምግላጽ፣ ሃገራዊት ጋንታ ኣብዚ ውድድር እዚ ብመቐናቕንታ ዝነበራ ክለባትን ሃገራትን ዓብዪ ዝኾነ ትኹረት ረኺባ ምንባራ፣ እቲ ውድድር ከቢድ ከም ዝገበሮ ገሊጹ። እንተኾነ ተጻወቲ እቲ ዝተባህሎምን ኣኣብ እዋኑ እውን ዝወሃቦም ዝነበረ መምርሒታት የተግብሩ ብምንባሮም ግን፣ ኤርትራ ኣብዚ ዙር ንዝበዝሕ ማልያታት ክትዕወተሉ ከም ዝኸኣለት ገሊጹ። ኣቶ ሳምሶም ወሲኹ፣ ነቲ ውድድሮም ካብ ዝፍልሙ ክሳዕ ዝፍጽሙ ኣብ ጎኑ ደው ዝበለ ህዝቢ ኤርትራ ብሓፈሻ፣ ስድራ ቤት ብሽክለታ ኤርትራ ከኣ ብፍላይ ምስጋንኡ ኣቕሪቡ። ብድሕሪዚ ተቐዳደምቲ ሃገራዊት ጋንታ ኤርትራ ካብ ሃገራዊ መዓርፎ ነፈርቲ ኤርትራ ተበጊሱ ብዓበይቲ ጎደናታት ከተማ ኣስመራ ብምዛር ድሙቕ ዝኾነ ስነ ስርዓት ምቅብባል እዩ ተኻይዱሎም። ብድሕሪ እዚ እውን ተቐዳደምቲ ናብ ሆቴል ኣስመራ ፓላስ እዮም ኣምሪሖም። ድሕሪ ናይ ምሳሕ እንግዶት ከኣ ተጻወቲ ንሻምፕዮን ናይዚ ውድድር ዝኾነ ናትናኤል ተስፋጽዮን ብምዕጃብ ምቁር ሕብስቲ ብሓባር ቆሪሶም። ክቡራት ተዓዘብቲ፣ ምስ ገለ ተቐዳደምቲ ሓጺር ዕላል ኣካይድና ኔርና። ፈለማ ግን ምስ ዕዉት ዙር ሩዋንዳ 2020 ናትናኤል ተስፋጽዮን። ሕራይ ናትናኤል፣ እንኳዕ ኣብዚ ኣብቅዓና። ሻምፕዮን ናይ ዙር ሩዋንዳ 2020 ትኾነን ብጫ ማልያ፣ እስኪ ከመይ ነይሩ ውድድር ናይ ሎሚ ዓመት? እቲ ውድድር እኮ ከም ትፈልጥዎ ከቢድ እዩ። ብርትዕ ዝበለ እዩ። ክንደይ ቁልቁለትን ዓቐበትን ዘለዎ፣ ክንደይ ኮብልስቶን ዘለዎ ማለት እዩ። ናሽናል ቲም ደኺመ ከይበለት ተሓጋጊዛ፣ ከምኡ ምስ መኽሰብ ተሓጋጊዛ ነዚ ዓወት ኣምፂኣቶ ማለት እዩ። ከመስግኖም ደሊ ንኩሎም ደጋንታይ ንኩሎም ስታፋትና ማለት እዩ። ታንክ ዩ ክብሎም ደሊ። ክቡራት ተዓዘብቲ፣ ብዛዕባ ውድድር ዙር ሩዋንዳ 2020 ዝድህስስ መደብ ቀዳም ኣብ ዝቐርብ ሰሙናዊ መደብ ዘተ ስፖርት ተኸታተሉ።